ኣትናቴዎስ ምስ ቄርሎስ፣ ተባዕ ድዮስቆሮስ፣ ብፁዓን ሃዋርያት ቀዳሞት ሲኖዶስ። ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣሕፊሮም ዲያብሎስ። ተዋህዶ ሃይማኖትና ፍጹም ዘይትናወጽ ጽኑዕ መሰረታ፣ ቅድስት እያ ብኽቡር ደሙ ዘፍረያ ክርስቶስ ጎይታ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ እግዚኣብሔር ኣምላኽና ክሳብዚ ሰዓት እዚ ስለ ዝሓለወና፣ ዕድመ ንንስሓ ስለ ዝሃበና፣ ክብርን ምስጋናን ንዘለኣለም ዓለም ንዕኡ ይኹን። ናይ ቅድስት ድንግል ማርያም ጸጋን በረኸትን፣ ናይ ቅዱሳን መላእክት ሓለዋ፣ ናይ ቅዱሳን ጸሎት፣ ረድኤት፣ ኣማላድነት ምስ ኩላትና ህዝበ እግዚኣብሔር ይኹን። ደጊምና እግዚኣብሔር ኣምላኽና ክሳብ ሰዓት እዚ ስለ ዝሓለወና፣ ንዓና ንሓጥኣን ምስቶም ጻድቃን ጸሓይ እንዳብረቐ ዝናብ እንዳዝነመ፣ ንሱ መሓሪ ምዃኑ መታን ክፍልጥ ምሕረቱ ኣብ ልዕለና እንዳውረደ ስለ ዝጓሰየና፣ ሕጂ እውን ክብርን ምስጋናን ንዕኡ ይኹን። ሕራይ እምበኣር፣ ሎሚ እውን ከም ናይ እግዚኣብሔር ቅዱስ ፍቓድ፣ ከምቲ ዝሓለፈ ካብተን ሸሞንተ ሰንበት ናይ ዓቢ ጾም፣ እቲያ ሻድሸይቲ ሰንበት ብዛዕባ ኣመልኪትና፣ ሎሚ እውን ከም ፍቓድ ኣምላኽና እግዚኣብሔር ክንርኢ ኢና። እግዚኣብሔር ኣምላኽና ንቅዱሳን ኣቦታት ጥበቡን ምስጢሩን ከም ዝገለጸ፣ ንዓና ንሓጥኣን ድማ ጥበቡን ምስጢሩን ክገልጸልና፣ ኣእምሮና ክነቓቕሓና፣ ሰማዕቲ ዘይኮነስ ተግበርቲ ክገብረና ናቲ ቅዱስ ፍቓድ ይኹን። ደጊምና ናይ ቅድስት ድንግል ማርያም ኣማላድነት፣ ናይ ቅዱሳን መላእክት ሓለዋ፣ ናይ ቅዱሳን ጸሎት ምስ ኩላትና ውሉደ ጥምቀት ይኹን። ሻድሸይቲ ሰንበት ገብርኄር ወይ ድማ እሙን ኣገልጋሊ። ገብርኄር ብግእዝ እዩ፣ ብትግርኛ ትርጉም ከሎ ኸዓ እሙን ኣገልጋሊ ማለት እዩ። እዚ ኣብ ወንጌል ማቴዎስ ምዕራፍ 25 ካብ ፍቕዲ 14 ክሳብ 30 ተዘርዚሩ ንረኽቦ። ብዛዕባ እዚኣ ሻድሸይቲ ሰንበት ቅድስት ቤተ ክርስቲያን እቲ ዝምሮ መዝሙር፣ እቲ ስብኮ ስብከት ኩሉ ካብ ማቴዎስ ወንጌል ምዕራፍ 25 ካብ ፍቕዲ 14 ክሳብ ፍቕዲ 30 መበገሲ ገይራ። ሕጂ እውን ከም ፍቓድ ኣምላኽና እግዚኣብሔር እንሪኦ ኣርእስቲ፣ እንሪኦ ትምህርቲ ብዛዕባ እዚ ኣብ ማቴዎስ ወንጌል ምዕራፍ 25 ካብ ፍቕዲ 14 ክሳብ ፍቕዲ 30 ዘሎ እዩ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብዙሕ ግዜ ብብዙሕ ነገራት ስለ ብዙሕ ትምህርቲ ብምስላ ምሂሩን ተዛሪቡን እዩ። ኣብ ቅዱስ ወንጌል ተገሊጹ ከም ዘሎ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብዙሕ ግዜ ኣብ ዝተፈላለዩ ቦታታት ብምስላ ገይሩ ምሂሩን ተዛሪቡን ኣሎ። ቅዱስ ወንጌል ከም ዝምስክሮ እውን ብዙሓት ነገራት ንትምህርቱ መግለጺ ተጠቒሙሎም እዩ። ከም ኣብነት ዝኣክል ብሕርሻ፣ ብኣባጊዕ፣ ብጤል፣ ብስርናይ፣ ብኽርዳድ ወዘተረፈ። ኣብዚ ሒዝናዮ ዘለና ወንጌል ወይ ድማ ወንጌል ማቴዎስ ምዕራፍ 25 ካብ ፍቕዲ 14 ክሳብ ፍቕዲ 30 እውን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስለቲ ሓቀኛ ኣገልጋሊ ክዛረብ ከሎ ብምስላ እዩ ገሊጽዎ ዘሎ። ስለ መንግስቲ ሰማያት ኣብ ዝዛረበሉ ዝነበረ ግዜ ከምቲ ኣቐዲሙ ዝተገልጸ ነቶም ኣብቲ ዘመን እቲ ዝሰምዑ ዝነበሩን ነቶም ድሒርና ክሳዕ ምጽኣቱ ዘለና ወለዶታትን ንትምህርትና ንተግሳጽና ምእንቲ ክኸውን ብምስላ እንዳገበረ ናይ ህይወት ቃል ኣምላኻዊ ቃል ነጊሩን ተዛሪብን እዩ። ማቴዎስ ወንጌል ምዕራፍ 25 ካብ ፍቕዲ 14 ክሳብ ፍቕዲ 30 ብዛዕባ ምስላ መክሊት ይብል። ናይ ሎሚ ኣርእስትና ከምቲ ዝተገልጸ ብዛዕባ እታ ሻድሸይቲ ሰንበት ናይ ዓቢ ጾም ኮይኑ ገብርኄር ወይ ከዓ እሙን ኣገልጋሊ ዝብል እዩ። እዚ ኣብ ወንጌል ማቴዎስ ምዕራፍ 25 ካብ ፍቕዲ 14 ክሳብ ፍቕዲ 30፣ ከምኡ ከዓ ኣብ ሉቃስ ወንጌል ምዕራፍ 19 ካብ ፍቕዲ 11 ክሳብ ፍቕዲ 27 ተጻሒፉ ኣሎ። ቃሉ ድማ ከምዚ ይብል፣ ከምቲ ክገይሽ ዝደለየ ሰብ እሞ ንኣገልገልቱ ጸዊዑ ገንዘብ ዝሃቦም እዩ። ንነፍሲ ወከፎም ከከም ዓቕሞም ንሓደ ሓሙሽተ መክሊት፣ ነቲ ካልኣይ ክልተ፣ ነቲ ሳልሳይ ድማ ሓደ ሂብዎም ገሸ። እቲ ሓሙሽተ መክሊት ዝተቐበለ ብኡ ብኡ ኸይዱ ነገደሉ። ካልእ ሓሙሽተ መክሊት ድማ ረብሐ። ከምኡ ድማ እቲ በዓል ክልተ ካልእ ክልተ ረብሐ። እቲ ሓንቲ መክሊት ዝተቐበለ ግና ከይዱ ምድሪ ኹዒቱ ወርቂ ጎይትኡ ሓብአ። ድሕሪ ነዊሕ እዋን ከኣ ጎይታ እቶም ገላዉ መጺኡ ምስኣቶም ክጸባጸብ ጀመረ። እቲ ሓሙሽተ መክሊት ዝተቐበለ፣ "ጎይታይ፣ ሓሙሽተ መክሊት ሂብካኒ፣ እንሆ ድማ ካልእ ሓሙሽተ መክሊት ረባሕኩ" እናበለ ካልእ ሓሙሽተ መክሊት ኣምጽአ። ጎይትኡ ድማ፣ "ጽቡቕ፣ ኣታ ሕያዋይን እሙን ኣገልጋሊ፣ ብውሑድ ተኣሚንካ ኢኻ እሞ ኣብ ልዕሊ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ" በሎ። እቲ ክልተ መክሊት ዝተቐበለ ድማ ቀሪቡ፣ "ጎይታይ፣ ክልተ መክሊት ሂብካኒ፣ እንሆ ኸኣ ክልተ ካልእ መክሊት ረባሕኩ" በለ። ጎይትኡ ኸኣ፣ "ጽቡቕ፣ ኣታ ሕያዋይን እሙንን ኣገልጋሊ፣ ብውሑድ ተኣሚንካ ኢኻ እሞ ኣብ ልዕሊ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ" በሎ። እቲ ሓደ መክሊት ዝተቐበለ ድማ ቀሪቡ፣ "ጎይታይ፣ ዘይዘራእካዮ ትዓጽድ፣ ዘይበተንካዮ እውን እትእክብ ጨካን ሰብኣይ ምዃንካ እፈልጠካ እየ። ስለዚ ፈሪሀ ከድኩ፣ ነቲ መክሊትካ ድማ ኣብ ምድሪ ሓባእክዎ፣ ሕጂ ኸኣ እንሆ ገንዘብካ" በሎ። እቲ ጎይትኡ ግና መሊሱ በሎ፣ "ኣታ ክፉእ ሃካይ ኣገልጋሊ፣ ዘይዘራእክዎ ከም ዝዓጽድ፣ ዘይበተንክዎ ኸኣ ከም ዝእክብ እምበኣር ትፈልጥ ኔርካ። ስለዚ ነቲ ገንዘበይ ኣብ ባንኪ ክተእትዎ ይግብኣካ ነይሩ። ኣነ ኸኣ መጺአ ምስ ወለዱ ምወሰድክዎ ነይረ። እምበኣርከስ ነቲ መክሊት ካብኡ ኣግዲፍኩም ነቲ በዓል 10 መክሊት ዘለዎ ሃብዎ። ምኽንያቱ ድማ ንዘለዎ ዘበለ ኩሉ ይህብዎ፣ ይውስኽዎ እውን። ንዘይብሉ ግና እቲ ዘለዎ እኳ የግድፍዎ። ነዚ ሃካይ ጊልያ ግና ኣብ ፍጹም ጸልማት ደርብይዎ፣ ኣብኡ ኸኣ ብኽያትን ምሕርቃን ኣስናንን ክኸውን እዩ።" ስለ ቃላቱ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ማቴዎስ ወንጌል ምዕራፍ 25 ካብ ፍቕዲ 14 ክሳብ ፍቕዲ 30። ስለዚ ካብዚ ቀጺልና ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብምስላ እንዳገበረ ኣብ ቅዱስ ወንጌል ኣብ ብዙሕ ቦታታት፣ ኣብ ብዙሕ ቦታ ከም ዝመሃረ ኣብ ቅዱስ ወንጌል ብሰፊሕ ተዘሪቡ ኣሎ፣ ተዘርዚሩ ኣሎ። ሎሚ ብዛዕባ እቲ ብምስላ ዝመሃሮ ትምህርታት ኣይክንርእን ኢና። ግና ሓደ ካብቲ ብብዙሕ ብምስላ ዝመሃሮም ትምህርታት እዚ ስለ ዝኾነ፣ እዚ እሙን ኣገልጋሊ ወይ ድማ ገብርኄር ኢላ ቅድስት ቤተ ክርስቲያን ሰይማቶ ዘላ፣ ብዛዕባ እዚ መክሊት ከም ፍቓድ ኣምላኽ ቀጺልና ክንርኢ ኢና። መንግስተ ሰማያት፣ ሕገ ወንጌል፣ ተስፋ ኢየሱስ ክርስቶስ ከምቲ ክገይሽ ዝደለየ ሰብ እሞ ንኣገልገልቱ ጸዊዑ ክነግድሉ ገንዘቦም ዝሃቦም እዩ። ነፍሲ ወከፎም ከከም ዓቕሞም ንሓደ ሓሙሽተ መክሊት፣ ነቲ ካልኣይ ክልተ መክሊት፣ ነቲ ሳልሳይ ድማ ሓደ መክሊት ሂብዎም ገሸ ይብል ወንጌላዊ ማቴዎስ ኣብ ምዕራፍ 25 ካብ ፍቕዲ 14 ጀሚሩ ዘሎ። ኣብዚ መንግስተ ሰማያት ተባሂላ ዘላ ሕገ ወንጌል እያ። ሕገ ወንጌል ዝተባህለትሉ ድማ ሰባት ንመንግስተ ሰማያት ዝወርሱ ንሕገ ወንጌል ኣጽኒዖም ምስ ዝሕዙን ኣብ ትግባረ ምስ ዝነጥፉን እዩ። ስለዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነዚ ቃል እዚ ዝተዛረቦ ንሕገ ወንጌል ዝምልከት ኮይኑ፣ ንሕገ ወንጌል ዝተባህለሉ ምኽንያት ድማ ሰባት መንግስቲ ኣምላኽ፣ መንግስተ ሰማያት፣ እታ ሰማያዊት ኢየሩሳሌም ዝወርስዋ ንሕገ ወንጌል ምስ ኣጽንዑን ንሕገ ወንጌል ምስ ሓዙን ብተግባር ከኣ ምስ ዝፍጽሙን ስለ ዝኾነ ማለት እዩ። ነዚ ኣመልኪቱ ብርሃነ ዓለም ቅዱስ ጳውሎስ ከመይ መንግስቲ ኣምላኽ ብመንፈስ ቅዱስን ጽድቅን ሰላምን ሓጎስን እያ እምበር ብብልዕን መስተን ኣይኮነትን ይብል። ሮሜ ምዕራፍ 14 ፍቕዲ 17። ነዚ ዘመልክተና ኸኣ ብርሃነ ዓለም ቅዱስ ጳውሎስ ሰማያዊት ኢየሩሳሌም ወይ ከዓ መንግስተ ሰማያት ሕገ ወንጌል ብምፍጻም ከም እትውረስ ገሊጹልና እዩ። በዚ ምኽንያት እምበኣር ብርሃነ ዓለም ቅዱስ ጳውሎስ መንግስተ ሰማያት ሕገ ወንጌል ብምፍጻም ከም እትውረስ ገሊጹልና ይርከብ ማለት እዩ። ስለዚ መንግስተ ሰማያት ንኽንወርስ እንተ ደኣ ኮይኑ ሕገ ወንጌል ብምጽናዕ፣ ሕገ ወንጌል ከዓ ኣብ ተግባር ብግብሪ ብምፍጻም እዩ። ከምኡውን መንግስተ ሰማያት ወልደ እግዚኣብሔር ኢየሱስ ክርስቶስ ብክበበ ትስብእት ብግርማ መለኮት ንፍርዲ ናብዛ ዓለም ኣብ ዝመጸሉ ግዜ ብተስፋ ነቒሕናን ተጸቢናን እንወርሳ ብምዃንና ስለ ዝኾነ እዩ። ነዚ ኸዓ ሕሩይ ኣቕሓ ዝተሰምየ ቅዱስ ጳውሎስ ንሕና ሃገርና ኣብ ሰማያት እያ፣ ካብኣ ድማ ንጎይታናን መድሓኒናን ኢየሱስ ክርስቶስ ንጽበ ኣለና ኢሉ። ፊልጵስዩስ ምዕራፍ 3 ካብ ፍቕዲ 20። ናይ መንፈስ ወዱ ዝኾነ ጢሞቴዎስ ኣብ ዝለኣኾ መልእኽቲ እውን ተስፋና ዝኾነ ኢየሱስ ክርስቶስ ከም ዝኣዘዞ ብምባል ክርስቶስ ኢየሱስ ናይ ምእመናን ተስፋ ምዃኑ ገሊጽልና ኣሎ። ቀዳማይ ጢሞቴዎስ ምዕራፍ 1 ካብ ፍቕዲ 1። ንኣገልገልቲ ዝተዋህበ መክሊትን ትሩፋትን፣ እቲ ሓሙሽተ መክሊት ዝተቐበለ ብኡብኡ ኸይዱ ነገደሉ፣ ካልእ ሓሙሽተ መክሊት ድማ ረብሐ ይብል ወንጌላዊ። ከምኡ ድማ እቲ በዓል ክልተ መክሊት ካልእ ክልተ መክሊት ረብሐ። እቲ በዓል ሓደ መክሊት ዝተቐበለ ግና ከይዱ ምድሪ ኹዒቱ ወርቂ ጎይትኡ ሓብአ። ኣብዚ ዓንቀጽ እዚ ክርስቶስ ኣምላኽና ስለ ርእሱ ብምስላ ክዛረብ ከሎ፣ ብሓደ ገንዘቡ ንኣገልገልቲ ክረብሕሉን ክነግዱሉን ሕድሪ ሂቡ ናብ መገሻ ዝኸደ ሰብ መሲሉ ተዛሪቡ ኣሎ ማለት እዩ። ስለዚ ኣብዚ ወንጌል እዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብዛዕባ ገዛእ ርእሱ ክዛረብ ከሎ ብምሳሌ ገይሩ፣ ከምቲ ሓደ በዓል ገንዘብ በዓል ሃብቲ ንኣገልገልቱ ክረብሕሉን ክነግዱሉን መኽሰብ ክረኽቡሉን ሕድሪ ሓደራ ሂቡ ናብ መገሻ ዝኸደ ሰብ መሲሉ ተዛሪቡ ኣሎ። እቲ ምሳሌ ኸዓ እንታይ እዩ? ናብ መገሻ ቅድሚ ምኻዱ ንሓደ ሓሙሽተ መክሊት፣ ነቲ ሓደ ክልተ መክሊት፣ ነቲ ሓደ ኸዓ ሓደ መክሊት ሃቦ። እቲ በዓል ሓሙሽተ ብኡ ብኡ ኸይዱ ነገደ፣ ሓሙሽተ ኸዓ ረብሐ። እቲ በዓል ክልተ ድማ ብኡ ብኡ ኸደ፣ ነገደ፣ ክልተ ድማ ረብሐ። እቲ በዓል ሓደ ግና ኢሉ ነታ ዝተቐበላ መክሊት ክነግደላ ኣይተረኽበን። እንታይ ደኣ ምድሪ ኹዒቱ ወርቂ ጎይትኡ ሓብአ ይብል። ንኣገልገልቱ ከከም ዓቕሞም መክሊት ሃቦም ይብል እቲ ህያው ቃል። ንኣገልገልቱ፣ ኣገልገልቲ እግዚኣብሔር ካብ ናይ ቀትሪ ዕረፍቶም ግዜ ነክዮም፣ ካብ ድቃሶም እውን ግዜ መዲቦም፣ ብጽምእን ብጽጋምን ብሰላምን ብኹናትን ኣብ ኩሉን ብኹሉን በቲ ዝተዋህቦም ጸጋ፣ በቲ ዝተዋህቦም መክሊት ዝተዓደሎም ክርስትያናዊ ሕድሪ ንገዛእ ርእሶም ብጽድቂ እናመርሑ፣ ብትምህርትን ብስነ ምግባርን ንዓኣቶም ዝመስሉ ውሉድ ክርስቶስ ንኸፍርዩ እዩ። ስለዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቶም ናይ እግዚኣብሔር ኣገልገልቲ ዝተባህሉ፣ እግዚኣብሔር ንኣገልግሎት ዝመደቦም ሰባት፣ ናይ ኣገልግሎት ጸጋ ዝዕድሎም፣ መጀመርታ ንገዛእ ርእሶም ብጽምእን ብጽጋብን ብሰላምን ብኹናትን ኣብ ኩሉን ብኹሉን እሙናት ኮይኖም፣ ብትሕትና ብትዕግስቲ ንገዛእ ርእሶም ኣብ ትሕቲ ኣምላኽ ምስ ኣግዝኡ ወይ ድማ እናግዝኡ፣ ከምኡ ድማ ንዓቶም ዝመስሉ ውሉድ፣ ንዓቶም ዝመስሉ ደቂ መታን ከፍርዩ ኢሉ እዩ። ክነግድ ገንዘብ ዝተቐበለ፣ ናብ ንግዲ ዝተበገሰ ሰብ በቲ ኣብ ኢዱ ዘሎ ወርቂ ክነግድን ካብቲ ኣብ ኢዱ ዘሎ ንላዕሊ ከፍርን ግዴታ ኣለዎ። ኩላትና እውን ንፈልጦ፣ ሓደ ገንዘብ ወርቂ ሒዙ ናብ ዕዳጋ ናብ ንግዲ ዝተዋፈረ ሰብ ዕላምኡ እንታይ እንተተባሂሉ፣ በቲ ዝሓዞ ገንዘብ፣ በቲ ዝሓዞ ወርቂ ክነግድ፣ ነጊዱ ከዓ ትርፊ ወይ ድማ መኽሰብ ንኽረክብ እዩ። ሓደ ኣገልጋሊ ድማ ጸጋ ዝወሃቦ ንገዛእ ርእሱ ኣብ ትሕቲ እግዚኣብሔር ኣምላኽ እንዳግዝአ፣ ካልኦት ከምኡ ዝኣመሰሉ ውሉድ ንኸፍሪ፣ ብክርስቶስ ክርስትያን ተባሂሎም ንኽጽውዑ፣ እቶም ብክርስቶስ ክርስትያን ተባሂሎም ዝተጸውዑ ከዓ ግብሪ መንፈስ ቅዱስ ፈርዮም ንመንግስቲ ሰማያት ድልዋት ንምዃን ወይ ድማ ድልዋት ንምግባር እዮም። እቲ ወርቂ ወይ ድማ ገንዘብ ሒዙ ክነግድ ዝኸደ ሰብ እንተዘይነገደሉ ግና፣ ንዕኡ ክሳራ፣ ነቶም ብንግዱ ክግልገሉ ዘለዎም ኣብ ከባቢኡ ዘሎ ሕብረተሰብ እውን ዝረኽብዎ ረብሓ የለን። ስለዚ ሓደ ነጋዳይ ወይ ድማ ሓደ ሸቃጣይ፣ ሓደ ክነግድ ኢሉ ዝወፈረ ሰብ በቲ ዝሓዘ ገንዘብ እንተዘይነጊዱ፣ በቲ ዝሓዘ ገንዘብ ናብ ንግዲ እንተ ዘይተዋፊሩ፣ ንሱ ዝረኽቦ መኽሰብ የለን። እቶም ኣብ ዝርእዩ ዘለዉ ሰባት ከዓ ካብቲ ንሱ ክህቦም ዝግብኦ ኣገልግሎት ተሪፎምን በኺሮምን ኣለዉ ማለት እዩ። ስለዚ ሓደ ናይ እግዚኣብሔር ኣገልጋሊ ብስብከት፣ ብትምህርቲ፣ ብተግሳጽ፣ ብማዕዳ፣ ብዝተፈላለየ ነገር ንእግዚኣብሔር ኣምላክ ከገልግል ኢሉ ጸጋን ማዕርግን ሓላፍነትን ተዋሂቡ ከብቅዕ፣ ኣገልግሎቱ እንተ ደኣ ዘይተጠቒምሉ፣ ንኣገልግሎት ኢሉ እንተ ደኣ ዘይወፊሩ፣ መኽሊቱ እንተ ደኣ ዘየርቢሑ፣ መጀመርታ ንሱ ነቲ ዘለዎ ጸጋ ኮንቲ ይገብሮ። እቶም ካብ ኣገልግሎቱ ዝጽበዩ ዘለዉ ሰባት ከዓ ብዘይ ምርካቦም ተሓታቲ ይኸውን ማለት እዩ። ስለዚ ከፍርዮ ዝኽእል ነገር የብሉን። ልክዕ ከምቲ ነጋዳይ ክነግድ ኢሉ ምስ ወፀ መኽሰብ ዝረክብ፣ እንተ ደኣ ዘይወፀ ከዓ ምንም መኽሰብ ዘይረክብ፣ ከምኡ ከዓ እቲ ኣገልጋሊ እግዚኣብሔር ብዝሃቦ መኽሊት ክረብሓሉ እንተዘይፈቲኑ፣ በቲ ዝተዋሃቦ መኽሊት ተሓታቲ እዩ፣ ብዘይ ምርብሑ ከዓ ተሓታቲ እዩ፣ ካልኦት ብዘይ ምፍራዩ ከዓ ተሓታቲ ይኸውን ማለት እዩ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ እውን ሕጊ ወንጌል ምሂሩ ሰባት በብደረጃኦም ከከም ዓቕሞም ክነግዱ ሓላፍነት ኣሰኪሙ ናብ ሰማያት ዓረገ። ከምቲ ቃሉ ገሊጽዎ ዘሎ ድማ ዳግማይ ንፍርዲ ክመጽእ እዩ። ስለዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንቅዱሳን ሃዋርያት ን72 ኣርድእቲ በብዓቕሞም መኽሊት ሂቡ፣ እቲ ዝግብኦም ትምህርቲ ምሂሩ፣ ኩሉ ነገር ኣርእዩ ናብ ሰማያት ዓሪጉ። ሃዋርያት ከምኣቶም ዝኣመሰሉ ኣርድእት፣ ከምኣቶም ዝኣመሰሉ ብድሕሮም ዝመጹ ናይ ቤተ ክርስቲያን ሊቃውንቲ ድማ በቲ ዝተዋህቦም ጸጋ፣ በቲ ዝተዋህቦም መክሊት እንዳፍረዩ ንክኸዱ እዩ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንሃዋርያት ኮነ ን72 ኣርድእቲ መመክሊቶም ዓዲልዎም ዝኸደ። ከምኡ ኸዓ ብድሕሮም ንዝመጹ ንሃዋርያት መሲሎም፣ ን72 ኣርድእቲ መሲሎም፣ ነቶም ብድሕሮም ዝመጹ ሊቃውንቲ መሲሎም ንዝመጹ ኩላቶም እዚ መክሊት እዚ ተዋሂብዎም እዩ። ነቶም ክረብሕሉ ከከም ዓቕሞም መክሊት ዝተዋህቡ ድማ ኣብ ግዜ ፍርዲ እንታይ ከም ዘፍረዩ ክሕተቱ እዮም። ስለዚ ነፍሲ ወከፍ ብዝተዋህቦ መክሊት ኣብ ቅድሚ መንበር ፍርዲ ናይ ክርስቶስ፣ ኣብቲ ዘፍርሕ መንበር ፍርዲ ናይ ክርስቶስ ቆይሙ እንታይ ከም ዘፍረየ ኣብቲ ናይ መወዳእታ ሰዓት ክርስቶስ ኣምላኽና ብክበበ ትስብእት ብግርማ መለኮት ብመላእኽቲ ተዓጂቡ ንፍርዲ ዝመጻሉ እዋን ግድን ክሕተቱ እዮም። ሃዋርያ ቅዱስ ጳውሎስ ከም ዝገለጾ ካብቲ ሓደ መንፈስ ቅዱስ ብዙሕ ዝዓይነቱ ውህበትን ጸጋን ተዋሂብና እዩ። ናይ ክርስቶስ ዝኾንና ሰባት ኣብቲ ዝተዋህበና ጸጋ ጸኒዕና ኣለና ዶ ዝብል ሕቶ ግን ናይ ነፍሲ ወከፍ ሕቶ ይኸውን። ስለዚ ብጥምቀት ብክርስቶስ ክርስትያን፣ ብወልድ ውሉዳን፣ ብመንፈስ ቅዱስ መንፈሳውያን ካብ ዝተባሃልናሉ ሰዓትን ዕለትን እግዚኣብሔር ዝተፈላለየ ጸጋ ሂብና እዩ። እቲ ክሰብኽ ዝኽእል፣ እቲ ክዝምር ዝኽእል፣ እቲ ክቐድስ ዝኽእል፣ እቲ ከገልግል ዝኽእል፣ እቲ ክምውጽእ ዝኽእል ኩሉ ዓይነት ጸጋ ንዝተፈላለዩ ሰባት እቲ ሓደ ዝኾነ መንፈስ ቅዱስ ዓዲሉ እዩ። ስለዚ ነፍሲ ወከፍና ድማ ነዚ ጸጋ እዚ ብግብሪ ንፍጽሞ ኣለና ዲና የለናን ንዝብል ሕቶ ናይ ነፍሲ ወከፍ ሰብ መልሲ ይኸውን። እንተዘይፈጸምናዮ ግና ክርስቶስ ዳግማይ ኣብ ዝመጻሉ ሰዓትን ግዜን ምሕታትና ኣይተርፍን። ነቲ ዝተዋህበና ጸጋ ኸ ካባና ሓሊፉ ንኸባቢና ጠቒሙ ዶ ኣይጠቐመን? ኩላትና ክንምልሶ ዝግብኣና ሕቶ እዩ። በዓል ሓሙሽተ መክሊት ላዕልን ታሕትን ኢሉ ድኻምን ጽምእን ሽግርን መከራን ተጻዊሩ ድቃስ ስኢኑ ብጥሜትን ብጽምእን ነቲ ዝተዋህቦ ሓደራ ኣጽኒዑ ዝሓዘ ካልእ ተወሳኺ ሓሙሽተ መክሊት ከኣ ረብሐ። እቲ በዓል ሓሙሽተ መክሊት ረብሐ ክብል ከሎ ደቂሱ ስለ ዝወዓለ ኣይኮነን። ንኹሉ ተጻዊሩ፣ ድቃሱ ስኢኑ፣ ጠምዩ፣ ተሸጊሩ፣ ደኺሙ፣ ብራህዋን ብጸበባን ብሰላምን ብኲናትን ኣትዩ ወጺኡ፣ ብጸልማትን ብብርሃንን ጽዒሩ ነቲ ሓሙሽተ መክሊት ሓሙሽተ ረብሐ ይብል። እቲ በዓል ሓደ መክሊት ግና ዘይከምቶም በዓል ሓሙሽተን በዓል ክልተን እታ ዝተዋህበቶ መክሊት ምድሪ ኹዒቱ ኣብ ምድሪ ሓብኣ። ሉቃስ ወንጌላዊ ከም ዝገለጾ እውን ኣብ ጨርቂ ጠቕሊሉ ኣቐመጣ ይብል። እዚ ሃካይ ኣገልጋሊ ብዝተዋህቦ ትምህርቲ ብዝተቐበሎ ሓደራ ኣይጸንዐን። ንትምህርቲ ክርስቶስ ኣብ ልቡ ዓቒሩ ስቕ በለ። ዓላውያን ነገስታት ካብ እምነት ዝዘንበሉ መናፍቓን ንክርስቶስ ብምእማኑ ከየሳቕይዎ ስለ ዝፈርሐ። እዚ በዓል ሓደ መክሊት ነታ ዝተዋህበቶ መክሊት ተቐቢሉ ንትምህርቲ ናይ ክርስቶስ ዝተዋህቦ ሓደራ፣ ካብ ክርስቶስ ዝተቐበሎ ሓደራ፣ ናይ ክርስቶስ ትምህርቲ ዓቒርዎ ስቕ ዝበለሉ ምኽንያት እንታይ እንተተባሂሉ፣ ዓላውያን ነገስታት ተንሲኦም ብእምነቱ ምኽንያት ከየሳቕይዎ፣ ከይቀትልዎ፣ ካብ ሃይማኖት ዝወፁ መናፍቓን ተንሲኦም ንክርስቶስ ብምእማኑ፣ ካብ ክርስቶስ ጸጋን ስልጣንን ካብ ክርስቶስ መክሊት ብምቕባሉ ከየሳቕይዎ ስለ ዝፈርሐ እዩ። ስለዚ በዚ ምኽንያት እዚ በዓል ሓደ መክሊት ነታ ዝተዋህበቶ መክሊት ጉድጓድ ኩዒቱ ቀበራ ይብል። ከምኡ ኸዓ ኣብ ቅድመ መጋባእያ ስለ ወንጌል ክርስቶስ ዘይመስከረ ሰብ እዩ። ስለዚ እዚ በዓል ሓደ መክሊት ሓደ ካብ ነገስታትን ካብ ዓላውያንን ካብ መናፍቓንን ፈሪሑ ስቕ ኢሉ ዝኸደ ሰብ እዩ። ብኻልኣይ ድማ ኣብ ቅድሚ ህዝብን ኣህዛብን ኣብ መጋባእያ ቀሪቡ ስለ ናይ ክርስቶስ ኣምላኽነት ስለ ወንጌል ዘይመስከረ ሰብ እዩ። ውጽኢት ዘይምምሃሩን ዘይምስካሩን ድማ ናይ መወዳእታ ስፍርኡ ምስ ዲያብሎስ እዩ። ሓደ ሰብ ነቲ ዝተምሃሮን ነቲ ዝፈለጦን ኣብ ቅድሚ ዓላውያን ኮነ ኣብ ቅድሚ መናፍቓን፣ ኣብ ቅድሚ ኣመንቲ ኮነ ኣብ ቅድሚ ዘይኣመንቲ፣ ነቲ ዝተማሃረሉ፣ ነቲ ዝኣመነሉ፣ ነቲ ዝተዋህበ ሕድሪ፣ እቲ ናይ ክርስቶስ ቃል ክምስክር ፍቓደኛ እንተ ደኣ ዘይኮይኑ፣ ካብ ፍርሒ፣ ካብ ራዕዲ፣ ካብ ጸለመ ፈሪሑ ስቕ ዝብል እንተ ደኣ ኮይኑ፣ ልክዕ ከምዚ በዓል ሓደ መክሊት ይኸውን። ኣብ መወዳእታ ድማ ስፍርኡ ኣበይ እዩ ምስ ዝበሃል፣ ምስ ዲያብሎስን ምስ ሰራዊቱን ይኸውን ማለት እዩ። እዚ ስለ ዝኾነ እዩ ኸዓ ነቶም ኣብኡ ደው ኢሎም ዝነበሩ፣ "እምበኣርሲ ነቲ መክሊት ካብኡ ኣግዲፍኩም ነቲ 10 ዘለዎ ሃብዎ" በሎም። ምኽንያቱ ድማ ንዘለዎ ዘበለ ኩሉ ይህብዎን ይውስኽዎን፣ ንዘይብሉ ግና እቲ ዘለዎ እኳ የግድፍዎ ክብል ዝተዛረበ። ስለዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ በዓል ሓሙሽተ ነጊዱ ሓሙሽተ፣ እቲ በዓል ክልተ ነጊዱ ክልተ ምስ ኣምጽአ፣ እቲ በዓል ሳልሳይ ከኣ ታርኡ በጺሑ ኣብ ዝሰሓተሉ ሰዓትን ግዜን እንታይ እዩ ዝበለ? እምበኣር ነዚኣ ነታ ዝተዋህበቶ መክሊት ስለ ዝዓበጣ፣ ነታ ዝተዋህበቶ መክሊት ስለ ዝቐበራ፣ ስለዚ ነዚ ሰብ እዚ ኣግድፍዎ በሎም። ከመይ ነቲ ዘለዎ ይህብዎን ይውስኽዎን እዮም። ሕራይ እምበኣር ካብዚ ቀጺልና ብዛዕባ እቲ ትርጉም መክሊት ወይ ድማ ብዛዕባ እቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብምሳሌ ገይሩ ዝተዛረበሉ መክሊት ትርጉሙ እንታይ እዩ ንዝብል ክንርኢ ኢና። ቀዳማይ፣ ኣብዚ በዓል ሓሙሽተ መክሊት ተባሂሉ ዘሎ ከምቲ ኣቐዲሙ ዝተገልጸ ነቲ ዝተዋህቦ መክሊት ኣጽኒዑ ኣብ ምድራዊ ህይወቱ ንጎይትኡ ዘሐጉስ ህይወትን ናብራን ዝሓለፈ ካልእ ተወሳኺ ሓሙሽተ መክሊት ዝረብሐ፣ ኣብ መወዳእታ ድማ ናብ ሓጎስ ጎይትኡ፣ ናብ መንግስተ ሰማያት፣ ናብ ኢየሩሳሌም ሰማያዊት ዝኣቱ ሰብ እዩ። ስለዚ እምበኣር እቲ በዓል ሓሙሽተ መክሊት ኣብ ምድራዊ ህይወቱ ጸኒዑ፣ ንእግዚኣብሔር ኣምላኽ ዘሐጉስን ህይወትን ናብራን እንዳነበረ፣ ነቲ ዝተዋህቦ መክሊት ከኣ ዝረብሐ ሰብ ናብ መንግስተ ሰማያት ዝኣቱ እዩ። በዓል ሓሙሽተ መክሊት ኣብ ቅድስት ቤተ ክርስቲያን ዝለዓለ ማዕርግ ዝሓዘ ሊቀ ጳጳሳት እዩ። ሊቀ ጳጳሳት ብዝተዋህቦ ማዕርግ መሰረት ንዕኡ ዝመስሉ ጳጳሳት የፍሪ። ብክህነት ንህዝቢ ዘገልግሉ ቀሳውስትን ዲያቆናትን ድማ ምሂሩን ኣስተምሂሩን ይሸይም። ብኹሉ ናይ ቅድስት ቤተ ክርስቲያን ስርዓታት ድማ ንምእመናን ይጓስን ይኽብክብን። እዚ ስለ ዝኾነ በዓል ሓሙሽተ መክሊት ተባሂሉ ተመሰለ። በዓል ሓሙሽተ መክሊት ሙሴ እዩ። ሊቀ ነቢያት ሙሴ ሓሙሽተ ብሔረ ኦሪት ወይ ድማ ሓሙሽተ መጻሕፍቲ ኦሪት ስለ ዝጸሓፈ እዩ። በዓል ክልተ መክሊት ቅዱስ ጴጥሮስ እዩ። ክልተ መክሊት ስለ ዝጸሓፈ እዩ። ከምኡውን ብሉይን ሓድሽን ኪዳን ስለ ዝመሃረ እዩ። ቀዳማይ ጴጥሮስ ምዕራፍ 1 ካብ ፍቕዲ 10 ክሳብ ፍቕዲ 12፣ ካልኣይ ጴጥሮስ ምዕራፍ 1 ካብ ፍቕዲ 19 ክሳብ ፍቕዲ 21። ከምኡውን በዓል ሓደ መክሊት ዝተባህለ ይሁዳ እዩ። ከመይ ይሁዳ ሓንቲ ምዕራፍ እያ ዘላቶ። ካልኣይ፣ በዓል ሓሙሽተ መክሊት ዝተባህለ ሊቀ ጳጳሳት እዩ። በዓል ክልተ መክሊት ዝተባህለ ኸኣ ቀሲስ፣ በዓል ሓደ መክሊት ድማ ዲያቆን እዩ። ብሳልሳይ፣ በዓል ሓሙሽተ መክሊት ዝተባህለ ጥምቀት፣ ተኣምኖ ሓጣውእ ወይ ድማ ተኣምኖ ሓጢኣት፣ ከዊነ ሰማይት፣ ምንኩስና፣ ብሕትውና እዮም። በዓል ክልተ መክሊት ጥምቀት፣ ተኣምኖ ሓጣውእ፣ በዓል ሓደ መክሊት ጥምቀት እዩ። በዛ ቅድስቲ ዕለት ኣብ ቅድስቲ ቤተ ክርስቲያንና ዝንገረና ጎይታ ዓለም ክርስቶስ ስለ ኣገልገልቱን ዝተዋህቦም መክሊትን ብምስላ ምዝራቡን ስለ መወዳእታ ኣብ ግዜ ፍርዲ ዝጽበየና ዓስብን እዩ። ስለዚ እንተ ደኣ ኣስተብሂልና ወይ ድማ ልቢ ኢልና እንተ ደኣ ኣስተውዒልናሉ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብዚ ወንጌል ማቴዎስ ምዕራፍ 25 ብምሳሌ ገይሩ ዝተዛረበሉ ብዛዕባ እቶም መክሊት ዝተዋህቡ ኣገልገልትን ኣብ መወዳእታ ከኣ ዝወሃበና ፍርድን ዝጽበየና ዓስብን ዝገልጽ እዩ ማለት እዩ። ልዕሊ ኢሉ ከም ዝተገልጸ ድማ ቅድም ኢልና ከም ዝበልናዮ ወይ ድማ ከም ዘለዓልናዮ ዋና መክሊት ባዕሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንዝተፈላለዩ ኣገልገልቲ ከከም ዓቕሞም መክሊት ሂቡ እዩ። ካብ ዝለዓለ ማዕርግ ዝሓዘ ክሳዕ ታራ ምእመን በቲ ዝተዋህቦ ውልድነት ጥምቀትን ዝተማህሮ ትምህርትን ጸኒዑ ክነብር ይግባእ። ሰብ መጠን ኣብ ሃይማኖት ምጽንዑን ዝተዋህቦ መክሊት ምርብሑን ኣብ ቅድሚ ኣምላኽ ክብርን ሞገስን ይረክብ። ስለዚ ወዲ ሰብ ኣብ ቅድሚ እግዚኣብሔር ኣምላኽ ክብርን ሞገስን ተፈታውነትን ተሰማዕነትን መወዳእታ ኸኣ ናብ መንግስቲ ሰማያት ዝኣቱ በቲ ዝተዋህቦ፣ በቲ ዝሰምዖ፣ በቲ ዝተማህሮ፣ በቲ ዝኣመነሉ ጸኒዑን ብግብሪ እናፈጸሞን ክነብር ምስ ዝኽእል ጥራሕ እዩ። ከምቲ በዓል ሓደ መክሊት ዝተማህሮ ትምህርቲ ኣብ ልቡ ዓቒሩ ንሰባት ብቓልን ብግብርን ካብ ምምሃር ዝተቖጠበ፣ ኣብ ቅድሚ ዓለም ክርስትያን ምዃኑ ዘይመስከረ፣ ምስቶም ዘይኣምኑ ተመሳሲሉ ክነብር ዝሃቀነ ሰብ ግና መወዳእትኡ ገሃነም እሳት ምዃኑ ባዕሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ግልጽ ገይሩ ነጊሩና ኣሎ። ስለዚ ጽባሕ ኣብታ መዓልቲ ፍርዲ ኣቱም ናይ ኣቦይ ብሩኻት ተባሂልና መንግስቲ ኣምላኽ ምእንቲ ክንኣቱ ኣብቲ ስሩት መሰረት ምጽናዕ ከድልየና እዩ። ሎሚ ክንደየኖት ሰባት ኢና ብዛዕባ እቲ ንኣምኖ እምነት፣ ብዛዕባ እቲ ንኽተሎ ስርዓት ካብ ምዝራብ፣ ካብ ምትግባር፣ ኣብ ቅድሚ ኣመንትን ዘይኣመንትን ክርስትያን ምዃንና ካብ ምምስካር፣ ብግብርና ክርስትያን ምዃንና ካብ ምርኣይ ተቖጢብና፣ ንዓለም መሲልና፣ ንባቢሎን መሲልና፣ ንግዚኡን ንኹነታትን መሲልና ተመሳሲልና፣ እኳ ደኣ ካብቶም ዘይኣመንቲ ገዲድና እንኸይድ ሰባት ኣብ ዘመን እዚ ቁጽሪ ዝበሃል የብልናን። ስለዚ ምናልባት ኣብዚ ተመሳሲልካ ንበር ዝዓብለሎ ዘመን ከመይ ዝዓይነቶም ሰባት ኮይና ንነብር ኣለና፣ ነፍሲ ወከፍ ሰብ ሕልናና ክንምርምር ይግብኣና እዩ። ከምቲ ቅዱስ ወንጌል ዝብሎ፣ ምስ ኩሉ ሰብ ብዝተኻእለ ብሰላም ንበሩ እዩ ዝብል። ምስ ኩሉ ሰብ ብሰላም ክንነብር ይግብኣና እዩ። ግና ክርስትያናዊ ህይወትና ብዘይትንክፍ፣ ስርዓት ቤተ ክርስትያንና ብዘይትንክፍ፣ መንነትና ብዘይትንክፍ፣ ሃይማኖትና ብዘይሕድግ፣ ስርዓትና ብዘይትርፍ መገድን ኣገባብን ክኸውን ይግብኦ እዩ ማለት እዩ። ኣብዛ ምድራዊ ስደትና ዝኾነት ዓለም ብኩልንትናና ናይ ክርስቶስ ሰባት ምዃንና ኣብ ዋጋ ዕዳጋ ዝኣቱ ኣይኮነን። ብሓቂ መን እዩ እቲ እሙን ኣገልጋሊ? መን ኢኸ እቲ እሙን ኣገልጋሊ ሰሚዑ ኣብ ቃል ወንጌል ዝጸንዕ? ነፍሲ ወከፍ ሰብ ክምልሶ ዝግብኦ እዩ። መን እዩ ሎሚ ካብቲ ዝለዓለ በዓል ማዕርግ ክሳብ ዝተሓተ ምእመን ክርስትያን ምዃኑ ንሓቂ ዝምስክር፣ ስለ ወንጌል ደው ዝብል፣ ስለ ናይ ቤተ ክርስትያን ጉዳይ፣ ስለ ናይ ቤተ ክርስትያን ስርዓት ከይደባለቐ፣ ከይፈርሐ፣ ከይተመሳሰለ፣ ኣብ ሰዓቱን ኣብ ግዜኡን ግቡእ ዝኾነ ምላሽ፣ ግቡእ ዝኾነ ነገር፣ ግልጺ ዝኾነ ነገር እንዳገበረ ዝኸይድ መን እንተተባሂሉ፣ እግዚኣብሔር ዝፈልጦ ነፍሲ ወከፍ ሕልናና ዝነግረና ስለ ዝኾነ፣ ኩሉ ግዜ እሙናት ኣገልገልቲ ኮይንና ክንርከብ ይግብኣና እዩ። ኣገልገልቲ ተባሂሉ ዘሎ ብማዕርግ ካብቶም ዝለዓሉ ክሳብቶም ዝተሓቱ ምእመናን እዩ። እቲ ምእመን ብጥምቀት ካብ ክርስቶስ ካብ ተወልደ ብግብሩ ብኣካይድኡ ነቲ ዘለዎ ክርስትያናዊ ኣካይዳን ነቲ ዘለዎ እቲ ዝነብሮ ህይወትን ኣብ ምድራዊ ዘመኑ ንእግዚኣብሔር ኣምላኽ ከስምር ኣብ ዝርኡ ንዘለዉ ከዓ ብዝተፈላለዩ ነገራት ክርስትያናዊ ተግባር ክፍጽም ይግብኦ እዩ። እቲ ክምህር ዝግብኦ ክምህር፣ እቲ ከጠምቕ ዝግብኦ ከጠምቕ፣ እቲ ከነስሕ ዝግብኦ ከነስሕ፣ እቲ ክሃንጽ ዝግብኦ ክሃንጽ፣ እቲ ክተክል ዝግብኦ ክተክል፣ እቲ ክኹስኩስ ዝግብኦ፣ እቲ ማይ ከስቲ ዝግብኦ ከዓ ከከም ደረጃኦምን ከከም ቦትኦምን ከከም ስልጣኖምን ማዕርጎምን ነፍሲ ወከፍ ኣካላት ክርስቶስ ዝኾንና ብምልእና ክርስቶስ ዝደልዮ ኣገልግሎት ክነገልግል ኣብ ቅድሚ ክርስቶስን ኣብ ቅድሚ ሰባትን ሞገስን ክብርን ተሰማዕነትን ዘለዎ ኣገልግሎት ክነገልግል ይግባአና እዩ። እዚ እንተዘይገበርና ግና ልክዕ ከምቲ በዓል ሓደ መክሊት መወዳእታ ክርስቶስ ኣምላኽና ንፍርዲ ኣብ ዝመፀሉ ሰዓት፣ ክርስቶስ ኣምላኽና ንፍርዲ ኣብ ዝመፀሉ ግዜን እዋንን ቦታና ምስ መላእኽቲ ክኸውን ኣይክእልን እዩ። ስፍራና ምስ ቅዱሳን ክኸውን ኣይክእልን እዩ። ስለዚ እቲ ንሕና እንኣትዎ ስፍራ ወይ ድማ ከምቲ ክንኮነ ዝግብኣና ብዘይ ምጽናሕና እቶም በቲ ክኾኑ ዝግብኦም ነገራት ክኾኑ ዘይከኣሉ ሰባት ስፍርኦም ኣበይ እንተተባሂሉ ኣብ ገሃነመ እሳት እዩ። እግዚኣብሔር ኣምላኽና ግና ካብ ገሃነመ እሳት ኣድሒኑ ብህይወተ ስጋ እናተንቀሳቐስና ከለና በቲ ቁኑዕ መንገዲ፣ በቲ ቁኑዕ መስመር ንምኽሪትና እንርባሓሉ እሙናት ኣገልገልቲ ኮይና እንርከበሉ ሕልናን ምንቕቓሕን ሓይልን ጉልበትን ጸጋን ክህበና ናቲ ቅዱስ ፍቓድ ይኹነልና። እቲ ዋና መኽሊት በቲ ዝተማሃሮ ትምህርቲ ተማሂሩ ዘፍረየ ሰብ፣ "እንሆ ኣብ ውሑድ ተኣሚንካ ኢኻ እሞ ኣብ ብዙሕ ክሸመካ እየ" ክብሎ ከሎ ኢና ንርኢ። ኣብቲ ቅዱስ ወንጌል እንታይ እዩ ዝብል? "እንሆ ኣብ ውሑድ ተኣሚንካ ኢኻ እሞ ኣብ ብዙሕ ክሸመካ እየ" ክብል ከሎ ኣብቲ ቅዱስ መጽሓፍ ተጻሒፉ ንረኽቦ ኢና። ስለዚ እምበኣር ኣብዚ ሓጺር ስጋዊ ዕድመ ናይ ዘለኣለም ቃል ተማሂሩ ንዕኡ ዝመስሉ ሰባት ዘፍሪ ኣብ መንግስቲ ኣምላኽ ስፍራ ኣብ ማሕበር ቅዱሳን ቦታ ከም ዝህልዎ ዝተዘርበ ኣምላኻዊ ቃል እዩ ማለት እዩ። ስለዚ በቲ ዘለና መጀመርታ ክንእመን ኣለና። በታ ዘላትና ንእሽቶ ነገር ተኣመንቲ ምስ ንኸውን ቦታና ርስትና መንግስቲ ኣምላኽ ይኸውን ማለት እዩ። ስለዚ እምበኣር እግዚኣብሔር ሓይሉ ክህበና፣ ጥበቡ ክዕድለና፣ መክሊትና ካብ ምሕባእ ክንገላገል፣ ንመክሊትና ክንረብሕ ናይ ኣምላኽና ቅዱስ ፍቓድ ይኹን። ስለዚ እምበኣር ከምቲ መክሊቱ ዝሓበአ ሰብ ዘይኮነስ እቲ ብጥምቀት ጌርና ዝረኸብናዮ ውሉድነት ከየጥፋእና ብቓልን ብተግባርን ክርስትያን ኮይንና ክንርከብ፣ ንወንጌል እንትግብር፣ ንኣምላኽ እንፈርህ፣ ንሰባት እንኽብር፣ ስርዓትን ኣገባብን ኣካይዳን ናይ ቅድስት ቤተ ክርስቲያን እንዕቅብ፣ ኩሉ ግዜ ብህይወት ክሳዕ ዘለና ካብቲ ኣብ ወልድ ዋህድ ትብል ሃይማኖት ከይተነቓነቕና ብጽንዓት ክንነብር፣ ኣብ ኩሉን ብኩሉን እሙናት ኮይንና ክንርከብ ናይ እግዚኣብሔር ኣምላኽና ቅዱስ ፍቓድ ይኹን። እሙናት ኣገልገልቲ፣ ዝተመስገኑ ኣገልገልቲ፣ ምስጉናት ናይ ኣቦይ ተባሂልና ኣብ የማን ክንቀውም፣ ስፍራና መንግስተ ሰማያት ምስ ቅዱሳን መላእኽቲ ክኸውን ናይ ኣምላኽና ምሕረት፣ ናይ ቅድስት ድንግል ማርያም ጸጋን በረኸትን፣ ናይ ቅዱሳን መላእክት ሓለዋ፣ ናይ ቅዱሳን ጸሎት ኣይፈለየና። እግዚኣብሔር ኣምላኽና ስለ ቃላቱ ይኽበር ይመስገን። ስብሐት ለእግዚአብሔር ለወላዲቱ ድንግል ወለመስቀሉ ክቡር። አሜን።